ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ናይ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ሒዝናልኩም ቀሪብና ኣሎና። ኣብ ዓምዲ ጥዕና ንመትነ ልባዊ ሕማማት ዝምልከት ትሕዝቶ ይጸንሓና። ልዕሊ ሰለስተ ርብዒ መትነ ልባዊ ሕማማት ኣብ ትሑትን ማእከላይን ኣታዊ ኣብ ዘለወን ሃገራት የጋጥም። ኣብ 2021 ብደረጃ ዓለም ካብ ዝኽሰት ዘይተመሓላለፍቲ ሕማማት ዝጠንቆም ኣስታት 18 ሚልዮን ዝግመት ቅድሚ ዕምሪ ሞት፣ ማለት ትሕቲ 70 ዓመት ዕድመ ማለት እዩ፣ እቲ 38 ሚእታዊት ብመትነ ልባዊ ሕማማት ዘጋጠመ ነይሩ። መብዛሕትኦም መትነ ልባዊ ሕማማት ኣብ ኣነባብራን ንጥፈታትን ለውጢ ብምክያድ ክትከላኸሎም ዝከኣል እዩ። ካብ ሽጋራን ካብ ካልእ ኣወለፍቲ ነገራትን ብምሕራም፣ ጥዕና ዝህቡ ኣመጋግባ ብምዝውታር፣ ግቡእ ምውስዋስ ኣካላት ብምክያድን ኣካላት ብምስራዕን ክትከላኸሎ ይከኣል። ግቡእን ስሩዕን ዝኾነ ሕክምናዊ መርመራታት ምክያድ መትነ ልባዊ ሕማማት ብኣግኡ ንምልላዩ ዝሕግዝ እቲ ዝበለጸ ኣገባብ ምዃኑ ኣይንዘንግዕ። ይርከቦ። ኣብ ዓምዲ ሸባብ፣ ንኡስ ዓምዲ ሕቶ ሸባብ፣ ኣብ ግዜ ለይቲ ብዛዕባ ሽንቲ ዝመልቆ ቆልዓ ብዝምልከት ዘቕረበ ሕቶ፣ ካብ ኣማኻሪ ነቲ ጸገም ንምቅላልን ንምእላይን ዘኽእሉ ሜላታት ቀሪቦም ኣለዉ። መበል ሻድሻይ ክፋል ትሕዝቶ ኣፋዊ ግጥሚ ቀሪባ ኣላ። ኣፋዊ ግጥምታት ካብ መዓልታዊ ናብራ ናይ ሕብረተሰብ ዘይፍለ ከም ምዃኑ፣ ሕብረተሰብ ካብ ንኣገዳስነቱ ምግላጽ ክብሎን ካብ ምባሉ ንዝነቐለ ርድኢትን ምስትምቓርን ክቋደስን እዩ ዝቐሎ። ኣፋዊ ግጥምታት ስምዒታቱ ዝገልጸሉን ሓበሬታ ዘመሓላልፈሉን ጥበብ እዩ። ካብ ሰብኣዊ ክብርታቱን ባህላዊ ልምድታቱን ስጉሚ እውን ትኹን ውጽእ ንዝበለ ወገኑ ዓስከር ዝብለሉ መግንሒኡን ምንጪ ልቦንኡን እዩ። ርስትን ጉልትን ንምዕቃብ ምፍሳስ ደምን ምስባር ዓጽምን ከም ዘድሊ ንምንጋር ዝገልገለሉ ኣፍ እዩ። ሃገርን ወገንን ኣሕሊፍካ ምሃብ ኪንዮ ንውሓት ግዜን ርሕቀት ቦታን ዝነብርን ዝኸይድን እንታ ዝሓድግ ምዃኑ ንምርዳእ ዝግልገለሉ ሜላ እዩ። ልዕሊ ኩሉ ድማ ኣፋዊ ግጥምታት ዝኾነ ወዲ ሰብ ኣብ መዓልታዊ ህይወቱ ስምዒቱ ዝገልጸሉ፣ ሓድሕድ ንኽመላላእ ዝፈቓቐደሉ፣ ሓይልን ፍናንን ንምርካብ ዝሰሓለሉ መዝበጥ እዩ ተጠቒሱ። ኣብ ዓምዲ መዛነዪ ሉዊስ ዳንኤል ኣርምስትሮንግ ኩነታውን ዘላቕን ፍቕሪ ኣይምለሰክን'የ፣ ክንክን ኣስናንን ግርጻንን፣ ጥቕስታት መዛነይን መልሲ እተመሳቐለ ቃላትን ይጸንሑና። ስእላዊ መግለጺ ሃገራዊ ውድድር ኩዕሶ እግሪ ገማግም ባሕሪ 2026። ወኪል ውድብ ሕቡራት ሃገራት ናህሊ ፋልጂ ብኣጋጣሚ ዓለማዊ መዓልቲ ደቂ ኣንስትዮ ኣብ ኤርትራዊ ክውንነት ተመርኲሳ ዝጸሓፈቶ ጽሑፍ ሰፊሩ ኣሎ። ኣብ ዓምዲ መልሓቕ ኣልኣደብ ወኣልፍኑን መበል 13 ክፋል እቲ ካልእ ገድሊ ጉጅለ ባህሊ ቀያሕቲ ዕምባባ ብዝኽሪ ስነ ጥበባዊ እስቲፋኖስ ኣብርሃ ዘማች ቀሪባ ኣላ። ተረከብቲ ሃገር ዝኾኑ መንእሰያትን ህጻናትን በብደረጅኡ ዝግበረሎም ኩሉ መዳያዊ ናብዮት ኣብ መጻኢ ምዕባለ ሃገር ዘለዎ ኣበርክቶ ዓቢ ምዃኑ ተገሊጹ። ኣብ ዓምዲ ሲያሓ ወኣልኣሳር ናይ ፈለማ መስጊድ ኣብ ኣፍሪቃ ምዃኑ ዝፍለጥ መስጊድ ኣል-ሰሓባ መጽዋዕ ታሪኻዊ ድሕረ ባይትኡን ዘላሊ ጽሑፍ ሰፊሩ ኣሎ። ሪፖርታጅ ጽምብል ዓለማዊ መዓልቲ ደቂ ኣንስትዮ 8 መጋቢት ኣብ ቀጽሪ ኤክስፖ ይጸንሓና። ኣብ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ዝበርዓነ ሕልሚ ኣብይ ካብ ወደብ ባሕሪ ናብ ወደብ ሰማይ ዘርእስቱ ጽሑፍ ሰፊሩ። ውሽጣዊ ፖለቲካዊ ቅልውላው እናበርትዐ ክኸይድ እንከሎ፣ ኣብ ክንዲ ጽገናዊ ፍታሕ ዝቐርብ ሓሶት ብምምሃዝ ክፍውስዎ ይፍትኑ። ሓንቲ ትረኻ ተፈቲና ክትፈሽል እንከላ፣ ሓንቲ ካልእ ሓዳስ ከኣ ትፍጠር። እቲ ቀንዲ ጸገም ስለ ዘይፍታሕ ድማ፣ ከምኡ እናበለ እቲ ዓንኬል ከየባተኸ ይቕጽል። ኣብይ ብዛዕባ ወደባትን መራኽብ ሰማይን ከዕልል ከሎ፣ ኢትዮጵያ ግና ብኻልእ ኣገዳሲ ጸገማት ተኸቢባ መውጽኢ ተናዲ ኣላ። መነባብሮ ህዝቢ ከሰጉም ዘይክእል ብዝቕባበ ዝሓሰረ ባጤራ ምስ ክብሪ ዋጋ መግብን ዋሕዲ ቅሙጥ ባጤራ ወጻእን ቀንዲ ፍታሕ ዘድልዮም ጸገማት እዮም። ኣብ ልዕሊ እቲ ዘይተፈትሐ ጸገማት ትግራይ፣ ምድሪ ኣምሓራ ብዕግርግር ክሕመስ እንከሎ፣ ዘይምርግጋእ ኦሮምያ ከኣ እናተጋደደ ይኸይድ ኣሎ። ኣብቲ ንተሳትፎ ህዝቢ ቦታ ዘይህብን ሕጊ ኣልቦነት ዝነገሰሉን ብዝለመሰ ትካላት መንግስቲ ዝመሓደር ህዝቢ ውሕስነት ስኢኑ ብብዝሒ ይመዛበል ኣሎ። ፍታሕ ዝደሊ ቅልውላዋት ከም ዘሎ እናተፈልጠ ድማ ኣብይ ኮነ ኢሉ እናጎሰየ ኣድህቦ ህዝቢ ክቕይር ክፍትን ይረአ። ኣብ ዓምዲ ማሕበራዊ ዕቤት ክሊማዊ ለውጢ ማሕበራዊ ጉዳይ ምዃኑ ተገሊጹ። ከም ራብዓይ ማሕበራዊ ሳዕቤን ክሊማዊ ለውጢ እንሪኦ ድማ ኣብ ሕብረተሰብ ዘኸትሎ ዘይምዕሩይነትን ተቓላዕነትን እዩ። ክሊማዊ ለውጢ ብፍላይ ንደቂ ኣንስትዮ፣ ቆልዑን ናይ ዕድመ ሰብ ጸጋን ልዑል ሃስያ ዘውርድ እዩ። ሃብታማት ውልቀ ሰባትን ሃገራትን ነዚ ኣሉታዊ ሳዕቤናት ክሊማዊ ለውጢ ክምክት ዘኽእል ብቕዓት ዝውንኑ ብምዃኖም፣ ከም ብቑዕ ትሕተ ቅርጺ ብምድላው፣ ናይ መድሕን ኣገባባት ብምምዕባልን ውሁድ ቴክኖሎጂ ብምጥቃምን ናይ ምክልኻል ዓቕመን ዝለዓለ እዩ። ብኣንጻር ናይዚ ኣብ ትሑት ደረጃ ምዕባለ ዝርከባ ሃገራት ድማ ብሰንኪ ሕጽረት ጸጋታትን ምሕደራን ናይ ምክልኻል ዓቕመን ስለ ዝድረት ዝበኣሰ ክሳራ የኸትል። በዚ ምኽንያት ብፍላይ እተን ኣብ ገጠራት ዝርከባ ደቂ ኣንስትዮ ብዙሕ ግዜአን ኣብ ምውራድ ማይን ካልእ ዘቤታዊ ዕዮን ስለ ዘጥፍኣ፣ ካብ መኣዲ ትምህርቲ ስለ ዝእለያ ንዝነበረ ዘይምዕሩይነት ዘጋድድ እዩ ተጠቒሱ። ውዳበ ሓይሊ እዩ ኣብ ትሕቲ ዝብል ኣርእስቲ፣ እቲ ቀደም ወለድና ክምስሉ ኣርሓ ዝኸውንስ ኣርሓ ይልሕስ ይብሉ ነበሩ። እዚ ማለት ኣያታትናን ኣቦታትናን ትም ኢሎም ኣርሓታት ኣይተፈጥሩን። መሰረት ዝኾኖም ዘይረአ ሓይሊ ውርሻን ታሪኽን ብልሓትን ስለ ዝነበሮም እዩ። ነቲ ኣብቲ ጉዕዞ ዝረአ ዝነበረ ንኣሽቱ ፍልልያት ድማ ብሓደ ኮይኖም ተቓሊሶሞ። ክልተ ቃልሲ በቲ ሓደ ንድሑር ኣተሓሳስባታትን ፍልልያትን፣ በቲ ሓደ ገጽ ከኣ ኣንጻር ረብሓታት ህዝብን ሃገርን ንዝኾኑ ነገራት ይርከቦ። ኣብ ዓምዲ ዳየሪ ፍላጻይ ንዝተጨርሐ ሕልመይ ክጭምት እምነ፣ መኣዲ ዝብሉ ዛዕባታት ይጸንሑና። ኣብ ዓምዲ ደልኣባብ መበል 14 ክፋል ዛንታ ጥሰት ለምብዕ ደሚር መሰት ቀሪባ ኣላ። ኣብ ዓምዲ ዓማር ኣብነታዊ መምህር ንኡስ ዞባ ዓዲ ዃላ መምህር ናትናኤል ፋኑስ ተላልዩ ኣሎ። ኣብ ዓምዲ ምንስጅል መበል ሻምናይ ክፋል ደጌ ሰውራ ቀሪባ ኣላ። ንባህልን ፖለቲካዊ ምንቕቓሕን ንጥፈታት ዳህሲሳ ቀሪባ ኣላ። ኣብ ዓምዲ ዕንጃረ ሃገራዊ ማሕበር ደቂ ኣንስትዮ ኤርትራ ደቂ ኣንስትዮ ሞያ ቀሲመን ቁጠባዊ ሓርነተን ንኽረጋግጻ ዘካየድኦም ጻዕርታት ተዳህሲሶም። ኣብ ዓምዲ ምህሮ ወዓቦት ህግያ ስርዓተ ትምህርቲ እዋን ምምሕዳር እንግሊዝ ከመይ ከም ዝነበረ ተገሊጹ ኣሎ። ኣብ ዓምዲ ሸባብ ቀርኒ ኣፍሪቃ ተስፋታቱን ብድሆታቱን ተተንቲኑ ይርከብ። ኣብ ዓምዲ ተርብየት ብዝሒ ህዝቢ ዓለምን ዘጋጥሞ ጸገማትን ተመራማርን ጸሓፍን ነፋዕ ወድ ዕትማን መን እዩ ኣጥዒማቶ ዝኣመሰሉ ዛዕባታት ይጸንሑና። ኣብ ዓምዲ ፈነወ ዓዳት እርጋን ዘይተርፍ መድረኽ ህይወት ኮይኑ ምስ ጥዕናን ቅቡል ኣድህቦን ተሰንዩ ጸጋ ምዃኑ ዝትርኽ ዛንታ ካልኣይ ክፋሉ ቀሪቡ ኣሎ። ኣብ ዓምዲ ነፈት ኣመር ኣብ እዋን ጾመ ሮመዳን እንምገቦ ተምሪ ከመይ ዝኣመሰሉ ጥዕናዊ ረብሓታት ይምጥወልና? ሸቕሊ ናይ ገዛ ክሰርሕ ዝኽእል ሮቦት መቓልሕ እንታይ እዩ? ሓሙሽተ ፍልልያት ርኸብ ይጸንሑና። ኣብ ዓምዲ ዴቨሎፕመንት ልሙዕ ሕርሻዊ መሬት እትውንን ምምሕዳር ከባቢ ገርገፍ ጽቡቕ ኣንፈት ምዕባለ ሒዛ ትጓዓዝ ከም ዘላ ኣመሓዳሪ ዓብዱራሕማን ያሲን ኣብ ዝሃቦ ሓበሬታ ኣረጋጊጹ። ኣብ ዓምዲ ስፖትላይት ማሕበር ንግዳዊ ሕርሻ ደቂ ኣንስትዮ ኤርትራ ኣባላት ማሕበር ብቁጠባ ርእሰን ኣብ ምኽኣል፣ ሕርሻዊ ልምዓት ኣብ ምስሳንን ሓፈሻዊ ዕቤት ኣብ ምርግጋጽን ዘለዎ ኣበርክቶ ተዳህሲሱ። ኣብ ዓምዲ ስፖርት ተቐዳዳማይ ጉያ እግሪ ዳዊት ሰዓረ ካብ ግዜ ናብ ግዜ ዘመዝግቦም ዓወታት ብዝምልከት ዝተኻየደሉ ትርጉም ትሕዝቶ ቃለ መጠይቕ ሰፊሩ ኣሎ። ኣብ ዓምዲ Q&A ትሕዝቶ ሌላ ምስ ክኢላ ባዮሜዲካል ኢንጂነሪንግ ዶክተር መድሃኔ ማሪቆስ ይጸንሓና። ኣብ ዓምዲ ቁጠባን ዋኒንን ሳልሳይ ክፋል ትሕዝቶ ካብ ቀዳሕቲ ናብ መሃዝቲ ቀሪባ ኣላ። እቲ ኩነታት ብሩህ እዩ። ቻይና ብዝተገለጸቶ ትገለጽ ብዘየገድስ ብድሌትን ኣገዳስነትን ናይ ዓለም ናይ ምህዞ መራሒት ምዃና ኣመስኪራ እያ። ብዙሓት ስነ ፍልጠተኛታት ተጠቀምቲ ናይቲ እናዓበየ ዝኸይድ ዘሎ ብመንግስቲ ቻይና ዝወሃብ ፋይናንሳዊ ደገፍ ንምዃን ካብ ሕቡራት መንግስታት ኣሜሪካ ይኹን ካልኦት ሃገራት ናብ ቻይና ይግዕዙ ኣለዉ። እዚ ቻይና ንዘለዋ ቁጠባዊ ብድሆታት ዘነኣእስ ኣይኮነን፣ ወይ እውን ቻይና ቅልጡፍ ገስጋስ ንምርግጋጽ ትፍትን ኣላ ዶ የላን ንምባል ኣይኮነን። ምኽንያቱ ትገብሮ ስለ ዘላ። እቲ ጉዳይ ሕቡራት መንግስታት ኣሜሪካ ትፍትኖ ዘላ ክንዲ ምንታይ እዩ ወይ ኣብ ልዕሊ ቻይና ዝነበራ ጸብለልታ ክትዕቅብ ትኽእል ዶ ዝብል እዩ። እቲ ክውንነት ግና ኣይመስልን እዩ ይርከቦ። ኣብ ዓምዲ ሓሳባት መበል 75 ክፋል ሕብረተሰብ ካበይ ናበይ ብኸመይ ሰፊራ ኣላ? ኣብ ዓምዲ ሸባብ ንዑስ ዓምዲ ሕቶ ሸባብ ሓደ ቋንቋ እንግሊዝ ሕፍረት ኣወጊዱ ንኽረዳዳእ ብቑዕ ክኸውን ምኽሪ ዝሓተተ ሓታቲ ኣማኻሪ፣ እንግሊዝኛ ብቐሊሉ ንምርድዳእ ከበድቲ ወይ ፍሉያት ቃላት ንኽትፈልጥ ጻዕሪ ምክያድ ኣገዳሲ ኣይኮነን። እንታይ ደኣ ንዘለዉኻ ዝርካበን ቃላት ብግቡእን ኣብ እዋነንን ከይተሰከፍካ ክትጥቀመለን ምኽኣል ምዃኑ እዮም ክኢላታት ናይቲ ዓውዲ ዝነግሩ። ፈኮስትን ብቐሊሉ ክትርድኦምን እትኽእል ሓጸርቲ ጽሑፋት ምንባብ ሓገዝቲ እዮም ዝብል ዝርከቦ ኣገዳሲ ምኽርታት ሰፊሩ ኣሎ። ኩልና ቋንቋ ዝሓጽረና ኣንቢብና ነተግብሮ። ኣብ ዓምዲ ስድራ ቤት ትምህርቲ መሰረታዊ መሰል ደቂ ሰብ ምዃኑ ተገሊጹ። ወለዲ መሰል ትምህርቲ ናይ ደቆም ኣብ ዝለዓለሉን እቲ መሰልን ግዴታን ኣብ ዝፈለጥሉን እዋን ንደቆም ብዙሕ ጻዕሪ ከም ዝገብሩን ክገብሩ ከም ዝግደዱን ኣይዛረብን እዩ። በዚ መሰረት ማዕረ ማዕረ እዚ መሰል ደቂ ኣንስትዮ ኣብ ትምህርቲ ክለዓል ባህርያዊ ይገብሮ። ምኽንያቱ ምምሃር ደቂ ኣንስትዮ ምምሃር ሕብረተሰብ ስለ ዝኾነ። ዝተማህረት ወላዲት ምሉእ ስድራ ቤት እያ ትምህር። ዝተማህረት ኣደ ምሉእ ኣፍልጦን ንቕሓትን ዝተሓወሶ ምሕደራ ስድራ ቤት ተካይድ። እዚ ስለ ዝኾነ እዚ ስነ ሓሳብ መሰልን ግዴታን ትምህርቲ ኣብ ኤርትራ ብቐሊል ዘይሕለፍን ክሕለፍ ዘይብሉን ነጥቢ እዩ። ብመንጽር እዚ እውን እዚ መሰል እዚ ብዕቱብ ተጠሚቱ ክረኣን ክስርሓሉን ይግብኦ። ብሓፈሽኡ ፖሊሲ መንግስቲ ኤርትራ ኣብ ትምህርቲ ብፍሉይ ከኣ ሚኒስትሪ ትምህርቲ ኩሉ ዜጋ ክመሃርን ብውሕዱ መባእታን ማእከላይን ደረጃታት ትምህርቲ ክዛዝምን ከም ዘለዎ የብርህ። ነዚ ኣብ ግምት ብምእታው ከኣ መዋእለ ህጻናት ኣብ ነፍሲ ወከፍ ዓድታት ናይ ኤርትራ ክህሉ፣ መባእታ ደረጃ ትምህርቲ እውን እንተረሓቐ ወይ እንተማሕደገ ናይ 3 ኪሎ ሜተር ክኸውን፣ ማእከላይ ደረጃ እንተረሓቐ 5 ኪሎ ሜተር ክርሕቕ፣ ካልኣይ ደረጃ ኣብያተ ትምህርቲ ድማ እንተረሓቐ ወይ እንተማሕደገ 10 ኪሎ ሜተር ክኸውን ከም ዝግብኦ ኣብ ግምት ኣእትዩ ይሰርሓሉ ኣሎ ይርከቦ። ኣብ ዓምዲ ጸጋታት ባሕሪ ቁጠባዊ ኣገዳስነት መዓሙቕ ባሕሪ ተዳህሲሱ ኣሎ። ብሓፈሻኡ ክግምገም እንከሎ ካብ መዓሙቕ ባሕሪ ዝርከብ ቁጠባዊ ረብሓ ኣስታት 267 ቢልዮን ዶላር ንዓመት ኣቢሉ ክበጽሕ እንከሎ፣ እቲ 92 ሚእታዊት ካብ ዘይህይወታውያን ወይ ማዕድናትን ነዳዲ ዘይትን፣ 5 ሚእታዊት ካብ ህይወታውያን ማለት ዓሳታትን ዕምባባታት ባሕርን፣ 2 ሚእታዊት ካብ ማሕበራዊ ኣገልግሎት ማለት ስነ ፍልጠታዊ ምርምርን ቱሪዝምን፣ ከምኡ እውን 1 ሚእታዊት ካብ ምእካብ ካርቦን ዝርከብ ቁጠባዊ ረብሓ የጠቓልል ተጠቒሱ። ኣብ ዓምዲ ልምዓት ኣብነታውያን ተምሃሮ ቤት ትምህርቲ ካልኣይ ደረጃ ዓዲ ዃላ ማርታ ሃብቶም፣ ሰለሙን ፍቕረ ማርያም፣ ኤልሳ ሽሻይ፣ ኤሚሎስ ሰለሙን ተላልዮም ኣለዉ። ራብዓይ ክፋል ትሕዝቶ ምርግጋጽ ማሕበራዊ ፍትሒ ኣብ ኤርትራ ብብርዒ ተመራማሪ ሙሳ ሑሴን ናይብ ኣብ ጋዜጣ ኤርትራ ኣልሓዲሳ ቀሪቡ ኣሎ። እዚ ጽሑፍ እዚ ኣቐዲሙ ኣብ ማእከል ስትራቴጂካዊ መጽናዕትታት ኤርትራ ብቋንቋ እንግሊዝ ቀሪቡ ዝነበረን ናብ ቋንቋ ዓረብ ዝተተርጎመን እዩ። ኣብ ዓምዲ ሚን ሁና ወሁናክ ዝተፈላለዩ ኣገረምቲ ፍጻሜታት ሰፊሮም ንረክብ። ኣብ ዓምዲ ኣልኡስራ ጨንፈር ማሕበር ደቂ ኣንስትዮ ሚኒስትሪ ዜና ብኣጋጣሚ 8 መጋቢት ምስ ህጻናት ዘካየዶ ፍሉይ መደብ ዝምልከት ጸብጻብ ሰፊሩ ኣሎ። ኣብ ዓምዲ ጥዕና ምቅይያር ክሊማ ምስ ጥዕና ነፍሰ ጾር ዘለዎ ምትእስሳር ተዳህሲሱ ኣሎ። ኣብ ዓምዲ ትንታነ ዜና ኣብ ኲናት ማእከላይ ምብራቕ መን እዩ ዝያዳ ዝህሰ ዘሎ ከም ዛዕባ ቀሪቡ ኣሎ። ብወገን ኢራን ምስ እንምልከት ግን እቲ ፋይናንሳዊ ክሳራ ኣዝዩ ውሑድ ምዃኑ እዩ ዝግለጽ። ኢራን ኣብዚ ኲናት እዚ እትጥቀመሉ ዘላ ስልቲ ንሓያሎ ወገናት ኣዘራራቢ እዩ ኮይኑ ዘሎ። ኢራን ካብዘን ዝሓለፈ ቀረባ መዓልታት ኣትሒዛ ትጥቀመለን ዘላ ሻሃድ 136 ዝተሰምያ ርእሰ ቅትለት ፈጺመን ዝበርዓ ድሮናት ብዓይነተን ፍሉያት ምዃነን እዩ ዝንገረለን። እዘን ኢራን ብውሽጣዊ ዓቕማ እተፍርየን ዘላ ድሮናት ማእከላይ ፍጥነት ዘለወንን እንተላይ ካብ ራዳር ወጻኢ ክንቀሳቐሳ ዝኽእላ ምዃነን እዩ ዝንገረለን። ድሮናት ሻሃድ 136 ኣብዚ ኲናት ንሰማያት ሃገራት ወሽመጥ ዓረብን እስራኤልን ኣናዊጸንኦ እየን ዝርከባ። እዘን ሰብ ኣልቦ ነፈርቲ እዚኣተን ኣብ ሰዓት ኣስታት 180 ኪሎ ሜተር እናተሓንበባ ክሳብ 2000 ኪሎ ሜተር ርሒቑ ንዝርከብ ዒላማ ክወቕዓ ይኽእላ። ኣብ ጋዜጣ ሓዳስ ኤርትራ ኣጽዋር ምርቓን መርገምን ደቂ ሰብ ዘርእስቱ ጽሑፍ ቀሪቡ። ሮማዊ እምብራጦርያ ንኣስታት 1000 ዓመታት ጸኒዑ ደው ክብል ምኽኣሉን ኣብቲ ዝበልጸገሉ እዋን ድማ ሰፊሕ ክፋል ኤውሮጳ ጥራይ ዘይኮነስ እንተላይ ኪንዮ ማእከላይ ባሕሪ ኣብ ዝርከብ ሰፊሕ ቦታታት ሰሜን ኣፍሪቃን ምዕራብ ኤስያን ክቆጻጸር ምኽኣሉ ካልእ ምስጢር የብሉን። ወተሃደራዊ ብቕዓት እዩ እቲ መልሲ። ኣብ ታሪኽ ክደጋገም ከም እንሪኦ፣ ንዋታዊ ጸብለልትነት ኣብ ወተሃደራዊ ግጥም ሓደ ካብቶም ብዙሓት ወሰንቲ ረቋሒታት እዩ። ወዲ ሰብ ነዚ ብኣግኡ እዩ ተገንዚብዎ። ንዋታዊ ጸብለልታ ንምርግጋጽ ዝግበር ምህዞታትን ምምዕባል ኣጽዋርን ድማ ካብዚ ድርኺት እዚ ብምብጋስ ንዘመናት ይቕጽል ኣሎ። ገና እውን ክቕጽል እዩ። ይርከቦ። ኣብ ዓምዲ ማህደር ጀጋኑ መበል 18 ክፋል ወራር ቀይሕ ኮኸብን ተኼላ ቀይሕ መስመርን ትጸንሓና። ኣብ መንጎ ሳልሳይን ራብዓይን ወራር ናይ ኣስታት ክልተ ኣዋርሕ ግዜ ስለ ዝነበረ፣ ህዝባዊ ሰራዊት ነቲ ግዜ ብግቡእ ተጠቒሙሉ እዩ። ብመጠኑ ናይ ምክልኻል ብቕዓት ዘለዎ ካናላታትን ድፋዓትን ጁባታትን መኣዘዚታትን ሃኒጹ። ራብዓይ ወራር ክጅምር እንከሎ፣ ካብ ፊደል ፐ ግሎብ ደንደን ክሳብ ፈርኔሎን ቴስታን ብሓባር ዕለት 1 ወርሒ 4 1979 ጀሚሩ ብኹሉ እቲ ግንባር ከም ዘይተዓጻጸፍ ንምግባር ብነፈርትን መዳፍዕን ረሻሻትን ብዕምቆት ክሳብ ከተማ ናቕፋ ን10 መዓልታት ዘየቋርጽን ትንፋስ ዘይህብን ደብዳብ ኣካይዱ። ብፍላይ ነቶም ብፍሉይ ጠመተ ገይሩ ንምስባሮም ዝተሃላለኾም ዝነበረ ድፋዓት ፊደል ፐ፣ ደንደን፣ ፈርኔሎ፣ ሩባ ማዖ ሰጊሩ ናኹራን ቴስታን ኣዝዩ ጽዑቕ ብምንባሩ፣ ቀትሪ ምድሪ ብትክን ደሮናን ንሓድሕድካ ክትረአ ዘየኽእል ከቢድ ደብዳብ ኣካየደ። ኣብ ዓምዲ ካብ ዞባታት ወግዒ ሽንጋለ ኣብ ብሄረ ብሌን ተላልዩ። ኣብ ብሌን ጥውቀ ናይ ሓደ ዓዲ ወይ እንዳ ጉጅለ መዛኑ መንእሰያት ብሓባር ወግዒ ሽንጋለ ይፍጽሙ። ዕድመ ናይቶም መንእሰያት ከኣ ከም ውሁብ ንደቂ 20 ዓመት ዝሓቅፍ እኳ እንተኾነ፣ ከከም ኩነታቱ ከይሸንገሉ ዝጸንሑ ካብ ክሊ ዕድመ 30 ክሳብ 40 ዝበጽሑ መንእሰያት እውን ክጽንበርዎ ይኽእሉ። ሓደ ኣብ ወግዒ ሽንጋለ ዝኣቱ መንእሰይ ኣቐዲሙ እዩ ዝሕብርን ዝዳሎን። ከም ኣካል ናይቲ ምድላው ከኣ ኣቐዲሙ ንሽንጋለ ዝኸውን ሓድሽ ቅያር ክዳንን ሳእኒ መዳስን ብወገን ስድራኡ ይዳለወሉ፣ ወይ እውን እቲ መንእሰይ ባዕሉ ገዚኡ የዳሉ። ኩሎም መንእሰያት ሽንጋለ ዝኽደንዎ ባህላዊ ክዳን ፍሉጥን ሓደ ዓይነትን እዩ። ኣብ ዓምዲ ንቑሕ ደመና፣ ሰሓቕ ዕድመ ይውስኽ ዶ ዝብል ዛዕባ ተዳህሲሱ ኣሎ። ሰሓቕ ኣብ ህይወትና ብርክት ዝበለ እወታዊ ጽልዋ ኣለዎ። ብዝሓየለ ኸኣ ኣብ ጥዕና ኣእምሮና። ብ2021 ኣብ መርበብ ሓበሬታ ናሽናል ላይብረሪ ኦፍ ሜዲሲን ንነዊሕ እዋን መድሃኒት ዝወስዱ ተሓከምቲ ምስ ግዜ ተጻዋርነት ናይቲ መድሃኒት ከማዕብሉ ስለ ዝኽእሉ፣ ካብ መድሃኒት ወጻኢ ካልእ ፍወሳ ክፍትኑ ብመጽናዕቲ ዝተሰነየ ጽሑፍ ወጺኡ ነይሩ። እቲ መጽናዕቲ ብሰንኪ ኮቪድ-19 ብርክት ዝበሉ ተሓከምቲ ብፍላይ ናይ ጥዕና ኣእምሮ ፍወሳ ሰሓቕ ከም ቀዳማይ ምርጫ ክወስድዎ የማኽር። ኣብቲ ጽሑፍ ሰሓቕ ንኽልተ ጥቕሚ ከገልግል ከም ዝኽእል ይሕበር። ቀዳማይ ካብ ሕማም ንምክልኻል፣ ካልኣይ ድማ ምስ ሓመምካ ከም መድሃኒት። ዛዛሚ ትሕዝቶ ምርግጋጽ ማሕበራዊ ፍትሒ ኣብ ኤርትራ ብብርዒ ተመራማሪ ሙሳ ሑሴን ናይብ ኣብ ጋዜጣ ኤርትራ ኣልሓዲሳ ቀሪቡ ኣሎ። እዚ ጽሑፍ እዚ ኣቐዲሙ ኣብ ማእከል ስትራቴጂካዊ መጽናዕትታት ኤርትራ ብቋንቋ እንግሊዝ ቀሪቡ ዝነበረን ናብ ቋንቋ ዓረብ ዝተተርጎመን እዩ። ኣብ ዓምዲ ወቕፋ ፍንያ ብደረጃ ዓለም ኣፍልጦን ስልማትን ዝረኸቡ ስነ ጥበበኛታት ቀሪቦም ኣለዉ። ኣብ ዓምዲ ሸባብያት ህዝባዊ ግንባር ባህሊ ህዝቢ ኤርትራ ዝብል ካብ መጽሔት መንእሰይ ዝተተርጎመ ጽሑፍ ቀሪቡ ኣሎ። ኣብ ዓምዲ ኩርናዕ ተምሃሮ ካልኣይ ክፋል ተስላ ስነ ፍልጠታዊ ፈጣሪ ካብ ዘብልዎ 10 ምኽንያታት ሕንቲኽቲኽ ከምኡ ድማ ጥቕሲ እዚ ሰሙን ይጸንሓና። ኣብ ዓምዲ ፍረ ጻዕሪ ሚኒስትሪ ሕርሻ ኣብ ጽምብል ዓለም ለኻዊ መዓልቲ ደቂ ኣንስትዮ ዘውጽኦ መግለጺ ቀመም ፍረ ጻዕሪ ንረክብ። ካልኣይ ክፋል ትሕዝቶ ኣጽዋር ምርቓን መርገምን ደቂ ሰብ ቀሪባ ኣላ። ኣለክሳንደር ዓቢ ዝመርሖ ዝነበረ ሰራዊት ብብዝሒ ዘይኮነ ብብቕዓት እዩ ዝልለ። ብዝዓጥቆ ብሉጽ ኣጽዋር ከኣ። ዝዕጠቕ ኣጽዋር ምስ ዓይነትን ብዝሕን እቲ ዝዓጥቆ ሰራዊት ዝኸይድ ክኸውን ከም ዘለዎ ብኣግኡ ዝተገንዘበ ኣለክሳንደር ዓቢ ሰራዊቱ ሓደ ቀሊል ዝመስል ግን ድማ ውጽኢታውን ኣርዓድን መሳርሒ ከም ዝዓጥቕ እዩ ገይሩ። እዚ መሳርሒ እዚ 6 ሜትሮ ዝቑመቱ ኣብ ጫፉ በሊሕ ሓጺን ዘለዎ ሳሪሳ ዝበሃል ነዊሕ ጭማረ እዩ። ምስጢር ናይዚ ንብረት እዚ ኣብ ቁመቱ እዩ። ኣዝዩ ነዊሕ ብምዃኑ ሰራዊት ዓጢቕዎ ክትሪኦ ጥራይ ደሃሊ እዩ። ነቲ ኣብ ፊቱ ዘሎ ጸላኢ ስነ ኣእምሮኣዊ ጸቕጢ ዝፈጥር ምዃኑ ቀዳማይ ብልጫ እዩ። ኣብ ውግእ እውን ቁመቱ ካልእ ጥቕሚ ኣለዎ። ነዚ ነዊሕ ጭማራ ዝዓጠቐ ሰራዊት ተበግሶ ናይ ምውሳድ ብልጫ ኣብ ኢዱ እዩ። ብመስርዕ ደው ዝበለ ኣሽሓት ሰራዊት ኣብ ሓደ እዋን ነዚ ጭማራ እዚ ናብቲ ኣብ ቅድሚኡ ዘሎ ጸላኢ ኣቕኒዑ ኣብ ዘጥቅዓሉ ኣብ ናይ ቋሕሰም ግዜ ኣሽሓት ጸላእቲ'ዩ ከም ቆጽሊ ዘርግፍ። ምናልባት ነዚ ጭማራ ዝዓጠቐ ሰራዊት ወላ እውን ኣብ ናይ ምክልኻል ስልቲ እንተሃልዩ፣ እዚ ጭማራ እዚ ኣገልግሎቱ ዝንኪ ኣይኮነን። ንመጥቃዕቲ ተሃንዲዱ ዝመጸ ብዝሒ ዘለዎ ጸላኢ ምስዚ ነዊሕ ጭማራ ተላቲሙ እዩ ዝወድቕ። እቲ ነዚ ጭማራ እዚ ሰጊሩ ዝሓልፍ ዝወሓደ ጸላኢ ድማ ዕጭኡ ምስ ብቁጽሪ ዝተዓጻጸፍዎ ሴፋት ዝዓጠቑ ሰራዊት ምግጣም እዩ ዝኸውን። ኣብ ዓምዲ ተርሙማ ተሓጋጊዝካ ምንባር ጽውጽዋይ፣ ሕቶታት ቋንቋ ትግርኛ፣ ሕቶታት ሓፈሻዊ ፍልጠት ንረክብ። ኣብ ዓምዲ ደቂ ኣንስትዮ ከም ስመን ስሙራት ዘርእስቱ ጽሑፍ ሰፊሩ ንረክብ። እዘን ምልክት ጽንዓትን ተወፋይነትን ዝኾና ደቂ ኣንስትዮ ተጋደልቲ ኣባላት ማሕበር ምትሕግጋዝ ስምረት ከም ስመን ስሙራት እየን። ሰሚረን ዝተቓለሳን ገና ዝቃለሳ ዘለዋን ጀጋኑ ኤርትራውያን። ቅድሚ ወጋሕታ ኣብቲ ጽንኩር እዋን ዝጀመረ ስምረተን ሎሚ ኣብዚ ዝበረኸ ደረጃ በጺሑ፣ እንሆ ሕጂ እውን ኣብ ገጸን ዝመጸ ይምጻእ ወራሪ ኣብ ባርዕ ሰውራ ሓራሪ ዝብል መልእኽቲ ዘለዎ ትብዓትን ጅግንነትን እዩ ዝንበብ ዘሎ። ኩሉ ዝገብረኦ ብስምረትን ብምርድዳእን ስለ ዝኾነ ኸኣ ሎሚ እውን ኣሰር ስውኣትና ረጊጽና ኣብ መትከልና ኣለና እናበላ ብናህሪ ንቕድሚት ይምርሻ ኣለዋ። ስለዚ እዘን ንዝሓለፈ 34 ዓመታት ኤርትራዊ ሃገራዊ ክብርታት ዓቂበን ብጥሙር ስምረት ብዓወት ዝጓዓዛ ዘለዋ ኣባላት ማሕበረን ብኹሉ ሓይሉን ተወዲቡን ማዕከን መሰጋገሪ ታሪኽን ተመክሮን መታን ክኸውን ንኣሽቱ ተቐበልቲ ሕድሪ መንእሰያት እናተጸንበረኦ ቀጻልነቱ ውሑስ ክኸውን ናይ ወትሩ ሕልመንን ዝጽዕታሉ ዘለዋን እዩ። ኣብ ዓምዲ ሜን ሁናው ሁናክ ዝተፈላለዩ ኣገረምቲ ፍጻሜታት ዓለምና ሰፊሮም ኣለዉ። ኣብ ዓምዲ ዘርዓዊ እቅትሳድ ኣመሓዳሪ ምምሕዳር ከባቢ ገርሰት ንሓፈሻዊ ምዕባለታት ኣመልኪቱ ዝሃቦ መብርሂ ሰፊሩ ኣሎ። ዓምዲ ዋሓት ኣልጢፍል ንህጻናት ዝምጥኑ እናዘናግዑ ዝምህሩ ትሕዝቶታት ሒዛ ቀሪባ ኣላ። ኩባንያ ኤሪ ፊሽ በብእዋኑ ዝዓጥቆ ቀረብ ዓሳ ጠቀስ መሳርሒታት ጽቡቕ ምዕባለታት የምጽእ ከም ዘሎ ምስ ሓለፍቲ እቲ ትካል ገሊጾም። ኣብ ዓምዲ ተቓሪር ኣብ መብዛሕትኦም ማስክታት ምስራሕ ዝዝውተር ንጥረ ነገር ረቀቕቲ ፕላስቲክን ናብ ኣከባቢ ዝዝረው ከም ዝኾኑ እቲ ሳዕቤን ንደቂ ሰባት ጎዳእነት ክህልዎ ከም ዝኽእልን ተሓቢሩ። ኣብ ዓምዲ ዴቨሎፕመንት ኣብ ጸጋታት ሃብቲ ባሕሪ ዝተመርኮሰ ቀረብ መግቢ ኣብ ቀረብ መኣዛዊ መግቢ ዘለዎ ኣበርክቶን ተራን ተዳህሲሱ ኣሎ። ኣብ ዓምዲ ስፖትላይት ኣብ ኤርትራ ዘላቒ ምዕባለ ንምርግጋጽ ዘኽእል መርሓ ጎደና ብመንጽር ኣብ ካልኦት ሃገራት ኣፍሪቃ ትዕድልቲ ጸጋታት ሳዕቤን ድኽነትን ድሕረትን ዝኾነሉ ታሪኻዊ ፍሽለታትን ተዳህሲሱ ኣሎ። ማሕበር ሕክምናዊ ላቦራቶሪ ኤርትራ ኣብ ቀረብ ምዕቡል ኣገልግሎታት ላቦራቶሪ ዓብዪ መቐይሮ ከም ዝተጎናጸፈ ተገሊጹ። ኣብ ዓምዲ ኦፒንየን ብኣጋጣሚ ዓለማዊ መዓልቲ ደቂ ኣንስትዮ ወኪል ውድብ መግብን ሕርሻን ዓለም ሚስ ኣሪየላ ግሌኔ ዝሃበቶ ርእይቶ ሰፊሩ ኣሎ። ዝኸበርኩም ተዓዘብትና፣ ንሎሚ ዝተዳለወ ትሕዝቶ መደብና ኣብዚ ተፈጺሙ ኣሎ። ሰላም።